ሰዓት 9 ኣኺሉ ካብ ኣገልግሎት ቴሌቪዥን ኤርትራ ዜናዊ መሰናዶና ንፍልም ኣሎና። ዝኸበርኩም ተዓዘብትና ከመይ ትምስዩ? ንሎሚ ሰንበት 2 ጥቅምቲ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ዜና ዘቕርብን ምሳኻትኩም ዝጸንሕን ሚካኤል ሓድጉ። ፈልማ ግን ብቀንዲ ነጥብታቱ ፍልም። ማሕበራዊ ፍትሒ ንምንጋስ ትምህርቲ ቀንዲ ዕጥቂ ስለ ዝኾነ መንግስቲ ኤርትራ ገዚፍ ወፍሪ ይገብረሉ ከም ዘሎ ተገሊጹ። ኣብ ንኡስ ዞባ ተሰነይ ኩነታት መጋጫታትን ጥሪትን ጽቡቕ ከም ዘሎ ተሓቢሩ። ኣህጉራዊ መዓልቲ ቱሪዝም ማሕበረ ቁጠባዊ ዕድላት ጽላት ንምስማር ኣበርቲዕና ክንሰርሕ ከም እተዘኻኽር ተሓቢሩ። ኣብ ዜናታት ወጻኢ፣ ኣብ ኢንዶኔዥያ ብሜዳ ኩዕሶ እግሪ ብዝተፈጥረ ዕግርግርን ጽቕጥቅጥን ልዕሊ 170 ሰባት መይቶም። ኣብ ቡርኪና ፋሶ ኣንጻር ህላወ ሰራዊት ፈረንሳ ዘቐንዐ ሰላማዊ ሰልፊ ከም ተኻየደ ተገሊጹ። ኣብ ክፍለ ሃገር ፍሎሪዳ ብዝተኸስተ ህቦብላዊ ማዕበል ኣስታት 50 ሰባት ከም ዝሞቱ ተሓቢሩ። ዝርዝር ዜና። ማሕበራዊ ፍትሒ ንምንጋስ ትምህርቲ ቀንዲ ዕጥቂ ስለ ዝኾነ መንግስቲ ኤርትራ ገዚፍ ወፍሪ ይገብረሉ ከም ዘሎ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ኣብ ሳዋ ኣብ ዝገበሮ ሰሚናር ገሊጹ። ወኪል ኤሪና ሙሴ ኪዳነ ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም። ማሕበራዊ ፍትሒ ዝነገሳ ብልጽግቲ ሃገር ንምህናጽ ኣብ ዝግበር ዘሎ ቃልሲ፣ ብቑዕ ትምህርትን ስልጠናን እቲ ቀንዲ ዕጥቂ ስለ ዝኾነ፣ ተመሃሮ ተፈጢሩሎም ንዘሎ ናይ ትምህርትን ሞያን ዕድላት ኣብ ረብሖም ንምውዓል ብትግሃት ክሰርሑ፣ ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ጸዊዑ። ብ1ን 2ን ጥቅምቲ ንመምህራንን ተመሃሮን ቤት ትምህርቲ ዋርሳይ ይከኣሎ፣ ከምኡውን ንኣባላት ማእከል ስልጠናን ትምህርትን ሳዋ ኣብ ዝገበሮ ገስጋስ ትምህርትን ብድሆታትን ዘርእስቱ ሰሚናር ኣቶ ሙሳ፣ ትምህርቲ መሰረታዊ ሰብኣዊ መሰል ዜጋታት ስለ ዝኾነ፣ ኩሎም ዜጋታት ዕቑር ዓቕሞምን ክእለቶምን ዘማዕብሉሉ ዕድላት ንምፍጣር ዘይሕለል ጻዕርን ወፍርን ይግበር ከም ዘሎ ኣብሪሁ። ትምህርቲ ሓደ መሰረታዊ መሰል ናይ ኩሉ ዜጋታት እዩ ዝብል እምነት እዩ ዘሎ። እንታይ ማለት እዩ? ካብ ጫፍ ንጫፍ ኣብ ውሽጢ ኤርትራ ዘሎ ኩሉ ኤርትራዊ ዕድል ናይ ትምህርቲ ክኽፈተሉ ክኽእል ኣለዎ። ኩሉ ከምቲ ዝበልኩኹም ዕቑር ዓቕሚ ኣለዎ። ነዚ ዕቑር ዓቕሚ ክተበራብሮ ዕድል ክትከፍተሉ፣ ብዓቕሙ ከኣ ብሞያ ድዩ ሰልጢኑ፣ ብኣካደሚ ድዩ ሰልጢኑ፣ ኣበርክትኦ ክገብር ዝኽእለሉ መንገዲ ክትፈጥር ግዴታ እዩ። ስለዚ እቲ መትከል ናይ መሰል ናይ ኩሉ እዩ ክንብል ከለና ኩሉ ክመሃር ክኽእል ኣለዎ። ግዴታ ከኣ ፈጥረልካ እቲ መሰል እዚ። ተማሂርካ ንህዝብኻ ከተገልግል። ማሕበራዊ ባህሪ ኣለዎ ትምህርቲ። ንውልቅና ኣይኮናን። ነቲ ዘምሃረና ሕብረተሰብ ክነማዕብልን ነታ ዘምሃረትና ሃገር ከኣ ንዓ ክነገልግል ዝወሃበና ዘሎ ስለ ዝኾነ ግዴታ ከኣ ኣለካ ክትመሃርን ክተበርክትን። ኣብ ዝሓለፈ 30 ናይ ናጽነት ዓመታት ብዝሒ መምህራን ካብ 11,000 ናብ 29,000፣ ብዝሒ ተመሃሮ ካብ 5,000 ናብ 700,000፣ ቁጽሪ ኣብያተ ትምህርቲ ካብ መዋእለ ህጻናት ክሳብ ካልኣይ ደረጃ ድማ ካብ 528 ናብ 2,300 ከም ዝዓበየ ብምሕባር፣ ጎኒ ጎኒ ስሩዕ ትምህርቲ፣ መደባት ትምህርቲ ንዓበይቲ እውን ብዕቱብ ስለ ዝተሰርሓሉ፣ 20 ሚእታዊት ዝነበረ መጠን ምጥፋእ መሃይምነት ናብ ልዕሊ 80 ሚእታዊት ክብ ከም ዝበለ ኣነጺሩ። ኣብ ዜጋታት ትምህርቲ ንቕሓት፣ ርእሰ ተበግሶ ከም ዝኹስኮስ ዝገብር እዩ። እዚ ንቕሓት እዚ ፈጢሩ፣ ነዚ ተበግሶታት እዚ ወሲድካ ከኣ ነቲ ዘገልገለካ ህዝብን ዘምህረካ ዘሎ ከኣ ነቲ ሽግራቱ ክትኣልን ክትፈትሕን ራህዋን ሰላምን ብልጽግቲ ሃገርን ንኽትሃንጽ ዝወሃበካ ስንቅን መሳርሕን ጥራይ እዩ። ብውልቁ ሓደ ሰብ ዝምዕብል የለን። እኩብ ውህሉል ድምር ናይ ኩሉ ጻዕርን ናይ ኩሉ ሕብረተሰብን ኩሉ ከኣ ብማዕረ ክምዕብል ክጽዕር ክኽእል ኣለዎ። ኩሉ ብማዕረ ክመሃር ኣለዎ። ንቴክኒካውን ሞያውን ኣብያተ ትምህርቲ ብዝምልከት ድማ፣ ሸውዓተ ኣብያተ ትምህርቲ ኣብ ዞባታት፣ ሓሙሽተ ናይ ሞያ መሰልጠኒ ማእከላት ከኣ ኣብ ሳዋ ተኸፊተን ኣገልግሎት ይህባ ከም ዘለዋ ዝጠቐሰ ኣቶ ሙሳ፣ ዓመታዊ ካብ 2,000 ክሳብ 2,500 ሞያውያን መንእሰያት ይፈርዩ ከም ዘለዉ፣ ምስፋሕን ምሕያልን ትካላት ላዕለዋይ ደረጃ ትምህርቲ ድማ ልዑል ኣቓልቦ ተዋሂቡ ይስርሓሉ ከም ዘሎ ኣረዲኡ። ኣቶ ሙሳ ኣብ መወዳእታ፣ ተመሃሮ ብሩህ መጻኢኦም ንምውሓስ ትምህርቶም ብግቡእ ክከታተሉን ብዓቕልን ትዕግስትን ክጽዕሩን ብምልባው፣ ቀረብ ብቑዓትን እኹላትን መምህራን ንምውሓስ ይስርሓሉ ከም ዘሎ ገሊጹ። በዚኣ መንገዲ ሒዝኩማ ዘለኹም ብግቡእ ትምህርትኹም እናተኸታተልኩም ኣብ ትኸድሉ እዋን ከኣ ርግጸኛታት ኢና ከም ትዕወትሉ። ተሪፈን ዘለዋ ውሑዳት ኣዋርሕ ኣይኮናን። እዘን 6 ወርሒ ብግቡእ ብስነ ስርዓት ትምህርትኹም ተኸታቲልኩም እቲ ዝድለ ዓወት ክተመዝግቡልና ትምኒት ናይ ኩላና እዩ። ስለዚ ሓደራ ክብለኩም ደሊ። ምክትል ኣዛዚ ማእከል ስልጠና ሃገራዊ ኣገልግሎት ሌተናል ኮሎኔል ተመስገን ሳሙኤል ብግዲኡ፣ ተመሃሮ ኣካል እቲ ዝካየድ ዘሎ መስርሕ ህንጸት ሃገር ምዃኖም ተገንዚቦም፣ ንዘለዎም ዕድላት ኣብ ረብሓኦም ከውዕልን ኣብ ትምህርቶም ዕዉታት ኮይኖም ክወጹን ብወገን እቲ ማእከልን ኣባላቱን ዘድሊ ምትሕብባር ከም ዝግበር ኣረጋጊጹ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ተሰነይ ኩነታት መጋጫታትን ጥሪትን ጽቡቕ ከም ዘሎ ቤት ጽሕፈት ሕርሻ እቲ ንኡስ ዞባ ሓቢሩ። ወኪል ኤሪና ሃብቶም ብርሃነ ተወሳኺ ጸብጻብ ኣለዎ፣ ያሲን ሳልሕ ከቕርቦ እዩ። ኣብ ንኡስ ዞባ ተሰነይ ምስ ዘሎ ህጡር ክራማት፣ መጋሃጫታት ኣብ ጽቡቕ ደረጃ ከም ዝርከብ ኣብ ቤት ጽሕፈት ሕርሻ እቲ ንኡስ ዞባ ክኢላ ልምዓት ስጋ ኣቶ ርእሶም ኣርኣያ ሓቢሩ። ህላወ መግቢ ወዲ ሰብ ኣብ መግቢ እንስሳ እውን ከም ዝምርኮስ ዝጠቐሰ ኣቶ ርእሶም፣ ሚኒስትሪ ሕርሻ ጎኒ ጎኒ እቲ እቶታውነት ሕርሻ ንምድንፋዕ ዘካየዶ ጻዕሪ፣ ንቕሓትን ውዳቤን ሓረስቶት ብምሕያል፣ ረብሓታት መጋሃጫታት ንምኽዕባት ዝሕግዝ ጎስጓሳት ከም ዘካይድ ገሊጹ። ሕጂ ናይ ለብዘበን መጋሃጫ ወይ መግቢ እንስሳ ኸኣ ዘለዎ ቁጽልቲ ኣብ ባይታ ዘሎ ሳዕሪ፣ ዘሎ ቃንጫ ተረፍ መረፍ ከም ጉርዲ፣ ተረፍ ምህርቲ ናይ ጥሪት ማለት እዩ። ብምሉእ እዚ ኸኣ መጋሃጫ ኮይኑ ንለብዘበን ከኣ እኹል ኮይኑ ብቑዕ ኢና ንብል ማለት እዩ። ሓረስቶትና እንታይ ክምዕዶም ደሊ? ቃንጫ ሳዕሪ ይኣክቡ፣ ይኸዝኑ። ኣብ ግዜ ነቕጺ፣ ኣብ ግዜ ሓጋይ ከኣ ይሃብወን። ከምዚ ገይሮም ምሕደራ እንተገይሮም ብሳይንስ ዝተሓወሰ ማለት እዩ፣ ጸገም ዝበሃል ኣይክህሉን እዩ። ኣብቲ ንኡስ ዞባ ኣስታት 27,152 ሄክታር መጋሃጫታት ከም ዘሎ፣ ካብዚ ድማ 26,667 ሄክታር ፍኑው ሕዛእቲ፣ 450 ሄክታር ግዝያዊ ሕዛእቲ፣ 35 ሄክታር ከኣ ቀዋሚ ሕዛእቲ ምዃኑ ዝሓበረ ኣቶ ርእሶም፣ ምሕደራን ተጠቃምነትን መጋሃጫታት ጽቡቕ እኳ እንተሎ፣ ምንጪ ማይ ምስ መሬት ሕርሻ ብምዃኑ፣ ንወነንቲ ጥሪት ኣደዳ ድኻም ይገብሮም ስለ ዘሎ፣ ኣብ መጻኢ መጋሃጫ ምስ ምንጪ ማይ ብቐረባ ክኸውን ኣዘኻኺሩ። ኣብ ንኡስ ዞባና ቁሩብ ጸገም ዘላ፣ እታ ምንጪ ማይን እታ መጋሃጫንሲ ቁሩብ ጸገም ኣሎ ማለት እዩ። መብዛሕትኡ ከምዚ ራህያ ዲጋ ብዙሕ ስለ ዘየለ ናበየን ዝሰትያ? ጋሽ እየን ዝሰትያ። ንጋሽ ንምኻድ ከኣ ቁሩብ ኮለል ስለ ዘለዎ ዳይረክት ካብቲ መጋሃጫ ንቲ ጋሽኒ ክሳነ ከም ዘለዎ ጥራይ እየ ዝላቦ ማለት እዩ። መግቢ እንስሳ ከየረጋገጽካ ውሕስነት መግቢ ተረጋጊጹ ክበሃል ከም ዘይከኣል ጠቒሱ ድማ፣ ሓረስቶት ኣብ ግዜ ሓጋይ ሕጽረት ከየጋጥሞም ኣብ ምእካብ መግቢ እንስሳታት ቀዳምነት ሂቦም ክሰርሑ ተላብዩ። ወነንቲ ጥሪት ብወገኖም፣ መጋሃጫታት ኣብ ጽቡቕ ደረጃ ስለ ዝርከብ፣ ኩነታት ጥሪቶም ጽቡቕ ከም ዘሎ ኣፍሊጦም። ዝበዝሐን ዝሰፍሐን መጋሃጫታት ንኡስ ዞባ ተሰነይ ኣብ ምዕራባዊ ሸነኽታ ከተማ ኣብ ከባቢ ምምሕዳር ዓሊ ግድር ይርከብ። ዓመት መጸ 27 መስከረም እትዝከር ሃገራዊ መዓልቲ ቱሪዝም፣ ቱሪዝማዊ ጸጋታትን ካብኡ ዝምንጩ ማሕበረ ቁጠባዊ ዕድላትን ንምስማር ኣበርቲዕና ክንሰርሕ እተዘኻኽር ዕለት ምዃና ዋና ዳይሬክተር ክፍሊ ኣገልግሎት ቱሪዝም ዞባ ማእከል ወይዘሮ ሊያ ገብረኣብ ገሊጻ። ሕውየት ቱሪዝም ብዝብል ቴማ ትማሊ 1 ጥቅምቲ ኣብ ኣዳራሽ ሃኮሰ ኣብ ዝተኻየደ ስነ ስርዓት፣ ኤርትራ ንትውንኖ ኩሉ መዳያዊ ቱሪዝማዊ ጸጋታትን መንግስቲ ኤርትራ ዝኽተሎ ፖሊስን ዘብርህ መደረ ዘስምዐት ወይዘሮ ሊያ፣ ጽላት ቱሪዝም ንረብሓ መጻኢ ወለዶታት ኣብ ግምት ዘእተወ ውሑስን ሓላፍነታውን ክኸውን፣ ከምኡ እውን ብመንጽር ዕቃበ ታሪኻዊ፣ ጥንታውን ባህላውን ውርሻታት ንምምዕባሉ ሓያል ስራሕ ከም ዘድሊ ኣገንዚባ። ኣብቲ ኣጋጣሚ ሚኒስተር ቱሪዝም ወይዘሮ ኣስካሉ መንቀርዮስን ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ወከልቲ ዝተፈላለያ ሚኒስትሪታትን ሃገራውያን ማሕበራትን ከምኡ እውን ዕድመ ዝተገብረሎም ተረኺቦም ነይሮም። ኣብ መወዳእታ ተሳተፍቲ በቲ ኣጋጣሚ ንምርኢት ዝቐረበ ኢደ ጥበባዊ ስርሓትን ፍርያት ባህላዊ መግብታትን ተዓዚቦም። ሃገራዊ መዓልቲ ቱሪዝም ሎሚ ዓመት ብደረጃ ዓለም ንመበል 43፣ ብደረጃ ሃገርና ድማ ንመበል 27 ግዜ እያ ተዘኪራ። ሃገራዊ መዓልቲ ናይ ዕድመ ሰብ ጸጋ ኣብ ደረጃ ሃገር ኣብ ከተማ ኣስመራ ትማሊ 1 ጥቅምቲ ተዘኪራ። ነቲ ስነ ስርዓት ዝተኸታተለ ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ኣማኑኤል ገብራይ ከቕርቦ እዩ። 1 ጥቅምቲ ኣህጉራዊ መዓልቲ ናይ ዕድመ ሰብ ጸጋ፣ ሓልዮትን ደገፍን ንናይ ዕድመ ሰብ ጸጋ መለለዪ ክብርታትና እዩ ብዝብል ቴማ ብደረጃ ሃገር ኣብ ከተማ ኣስመራ ተዘኪራ። ኣብ ማእከል ሞያዊ ስልጠና ደብዓት ኣብ ዝተኻየደ መደብ፣ ሚኒስትር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ እትርከቦም ሰብ መዚ፣ ከምኡውን ዕድመ ዝተገብረሎም ናይ ዕድመ ሰብ ጸጋ ተረኺቦም ነይሮም። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረተኣብ ፍስሃየ ኣብ ዘስምዖ ቃል፣ ኣብ ሃገራዊ ቻርተር ሰፊሩ ንዘሎ ንናይ ዕድመ ሰብ ጸጋ ዘኽብርን ዝከናኸንን ልምድታት ሕብረተሰብና ከይፈሓቕ ምስራሕ ንዝብል ነጥቢ ብምጥቃስ፣ ኣብ ሓልዮትን ምትሕግጋዝን ዝተመርኮሰ ክብርታት ሕብረተሰብ ኤርትራ ተዓቂቡ ንክጓዓዝ መንግስቲ ኤርትራ ዕቱብ ቆላሕታ ሂቡ ክሰርሓሉ ምጽንሑን ምህላዉን ኣብሪሆም። ኣቶ ምሕረተኣብ ኣስዒቡ፣ ንኮማዊ ኣተኣላልያን ደገፍን ሕብረተሰብ ኤርትራ ዝሕይል፣ ማሕበራዊ ጸገማት ምፍታሕን ንምቅላልን ተራ ኮም ብምሕያል ንሓበራዊ ጻዕሪ ንምትብባዕን ኣብ መሓውር ምሕደራ ዞባዊ ምምሕዳር ብውህደት ዘስርሕን ሱታፌ ናይ ኩሎም ኣካላት ዘረጋግጽን ኮም ዝሰረቱ ተሃድሶን ልምዓትን ዝብል ስትራቴጂ ብሚኒስትሪ ዕዮን ማሕበራዊ ድሕነትን ተኣትዩ ይስርሓሉ ከም ዘሎ ገሊጹ። ኤርትራዊ ናይ ዕድመ በዓል ጸጋ ቀላሲ ሕብረተሰቡ እዩ ዝበለ ኣቶ ምሕረተኣብ፣ ክንዲ ዝኾነ ብዕድመ ኣብ ዝደፍእሉ እዋን ከይተረፈ ተመክሮኦምን ልቦናኦምን ንመንእሰይ ወለዶ የመሓላልፉን ንጡፍ ተርኦም ኣብ ማሕበራውን ቁጠባውን መዳያት የበርክቱን ከም ዘለዉ ብምግላጽ፣ ኣብ ምምራሕ ስድራ ቤት፣ ኮምን ሕብረተሰብን ኣብ ምስግጋር ባህሊ፣ ልምድን ታሪኽን ከምኡውን ኣብ ምፍታሕ ጉዳያት ህዝቢ ዓቢ ኣበርክቶ ይገብሩ ከም ዘለዉ ኣፍሊጦም። ኣህጉራዊ መዓልቲ ናይ ዕድመ ሰብ ጸጋ ኣብ ሃገርና ንመበል 27 ብደረጃ ዓለም ድማ ንመበል 31 ግዜ እያ ተዘኪራ ውዒላ። ኣብ ኣሎቡ ንኡስ ዞባ ሃይኮታ ብ 29 መስከረም ዝወቕዐ በረድን ንፋስን ዝተሓወሶ ብርቱዕ ዝናብ ኣብ ሰብን ኣባይትን ጉድኣት ከም ዘውረደ ወኪል ኤሪና ሓቢሩ። በቲ ኣብ ሰዓታት ድሕሪ ቀትሪ ዝወቕዐ ብርቱዕ ዝናብ 46 መንበሪ ኣጓዱ ክፈርስ እንከሎ፣ ዚንጎታት መባእታ ቤት ትምህርትን ክልተ ትካላትን ከም ተቐንጠጠ፣ ከምኡ እውን ቀጽሪ መስጊድ ከም ዝፈረሰ ዝጠቐሰ እቲ ሓበሬታ፣ ሸውዓተ ሰባት ብፍርስራስ ኣባይቲ ኣካላዊ ማህሰይቲ ከም ዝወረዶም ኣነጺሩ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜናታት ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ፣ ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣብ ኢንዶኔዥያ ትማሊ 1 ጥቅምቲ ኣብ ሜዳ ኩዕሶ እግሪ ብዝተፈጥረ ዕግርግርን ጽቕጥቅጥን ህይወት ልዕሊ 170 ሰባት ከም ዝጠፍአ ተቓሊሑ። ዝበዝሑ ግዳያት እቲ ዕግርግር ብዘስዕቦ ጽቕጥቅጥን ከም ዝሞቱ ዝጠቐሱ ሰብ መዚ ኢንዶኔዥያ፣ ህሱያት ዝርከብዎም ሓያሎ ቆሲሎም ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። እዚ ኣብ መንጎ ደገፍቲ ክልተ ክለባት ዝተኸስተ ናዕብን ዕግርግርን ዘውረዶ ክሳራታት ኣቐዲሙ ኣብታ ሃገር ካብ ዝሰዓበ ተመሳሳሊ ክስተት ዝዓበየ ምዃኑ እዮም ጸብጻባት ዝሕብሩ። በቲ ዘጋጠመ ኩነታት ይቕሬታ ዝሓተተ መንግስቲ ኢንዶኔዥያ፣ መበገሲኡ ንምንጻር መርመራ ክካየድን ጸጥታ ሜዳታት ስፖርት ክሕሎ ዕቱብ ስጉምቲ ክውሰድን ኣዚዙ ኣሎ። እዚ ከምዚ ኢሉ እንከሎ፣ ማሕበር ኩዕሶ እግሪ ኢንዶኔዥያ ድሕሪ እቲ ክስተት ግጥማት ኩዕሶ እግሪ ንዝተወሰነ መዓልታት ክውንዘፍ ምዃኑ ሓቢሩ። ትማሊ 1 ጥቅምቲ ኣብ ቡርኪና ፋሶ ኣንጻር ህላወ ሰራዊት ፈረንሳ ዝቐንዐ ሰላማዊ ሰልፊ ከም ተኻየደ ካብቲ ከባቢ ዝተፈኖ ዜና ኣረዲኡ። ብወተሃደራዊ ህላወ ፈረንሳ ኣብ ሃገሮም ዝተቖጥዑ ሰልፈኛታት ኣብ ከተማ ዋጋዱጉ ንዝርከብ ኤምባሲ እታ ሃገር ከም ዘጥቅዑ እዩ ዝግለጽ ዘሎ። መንግስቲ ፈረንሳ ነቲ ኣብ ልዕሊ ኤምባሲኡ ዝተኻየደ መጥቃዕቲ ብትሪ ኮኒንዎ ኣሎ። እዚ ሓድሽ ናይ ተቓውሞ ሰልፊ ሓደ መዓልቲ ድሕርቲ ኣብ ቡርኪና ፋሶ ዝተኻየደ ወተሃደራዊ ዕልዋ እዩ ስዒቡ። ኣብ ቡርኪና ፋሶ ኣንጻር ህላወ ሰራዊት ፈረንሳ ናይ ተቓውሞ ሰልፊ ክካየድ ናይ ፈለማ ከም ዘይኮነ ጸብጻባት ይጠቕሱ። ካብ 2012 ኣብ ምዕራብ ኣፍሪቃ ብሓፈሻ፣ ኣብ ዞባ ሳሕል ድማ ብፍላይ ወተሃደራዊ ወፍሪ ተካይድ ዘላ ፈረንሳ፣ ኣብ ማሊ ድሕሪ ዘጋጠማ ተቓውሞ ካብታ ሃገር ጠቕሊላ ከም ዝወጸት ይዝከር። እዚ ተቓውሞታት እዚ ሃገራት ምዕራብ ኣፍሪቃ ኣብ ሳዕቤናት ግዳማዊ ምትእትታው ኣጥርየንኦ ንዘለዋ ንቕሓት ዘርኢ ምዃኑ ናይ ቀረባ ተዓዘብቲ ይሕብሩ። ወተሃደራዊ ምትእትታዋት ቀንዲ ጠንቂ ናይቲ ኣብ ሃገራት ምዕራብ ኣፍሪቃ ዝካየድ ዘሎ ተደጋጋሚ ዕልዋታት ከም ዝኾነ ተንተንቲ ክገልጹ ጸኒሖም ኣለዉ። እዚ ከምዚ ኢሉ እንከሎ፣ ትማሊ 1 ጥቅምቲ ኣብ ርእሰ ከተማ ዋጋዶጉ ምልውዋጥ ተኹሲ ከም ተኻየደን ጽዑቕ ወተሃደራዊ ምንቅስቓስ ከም ተራእየን ይግለጽ ኣሎ። ብ30 መስከረም ብዝተኻየደ ወተሃደራዊ ዕልዋ ካብ ስልጣኑ ዝተኣልየ ንመሰጋገሪ መንግስቲ ቡርኪና ፋሶ ክመርሕ ዝጸንሐ ሌተናል ኮሎኔል ፓል ሄንሪ ዳሚባ፣ ስልጣኑ ንምዕቃብ ጸረ መጥቃዕቲ ከካየድ ከም ዝኽእል ግምታት ስለ ዘሎ፣ ጸጥታዊ ወጥሪ እታ ሃገር መሊሱ ክኸርር ከም ዝኽእል ይእመት። ሌተናል ኮሎኔል ፓል ሄንሪ ዳሚባ ኣብ ወርሒ ጥሪ ናይዚ ዓመት እዚ ብዕልዋ ናብ ስልጣን ድሕሪ ምድያቡ እዩ ዓመት ኣብ ዘይመልእ ግዜ ብተመሳሳሊ መስርሕ ተኣልዩ። ኣብ ክፍለ ሃገር ፍሎሪዳ ሕቡራት መንግስታት ኣሜሪካ ብዝተኸስተ ህቦብላዊ ማዕበል ኢያን ኣስታት 50 ሰባት ከም ዝሞቱ ጸብጻባት ሓቢሮም። በቲ ተፈጥሮኣዊ ሓደጋ ሓያሎ ካልኦት ደሃዮም ጠፊኡ ብምህላው ቁጽሪ ምዉታት ክውስኽ ከም ዝኽእል እቶም ጸብጻባት ኣሚቶም ኣለዉ። በቲ ኣብ ታሪኽ ፍሎሪዳ ዝሓየለ ምዃኑ ዝተገልጸ ማዕበል ኣብ ትሕቲ ቅርጺ ብሓፈሻ ብመስመራት ኤሌክትሪክሲቲ ድማ ብፍላይ ብዝወረዶ ዕንወት ልዕሊ 1 ሚልዮን ኣባይቲ ጸሊምቱ ከም ዘሎ እዩ ዝግለጽ። ኣቐዲሙ ኣብ ኪዩባ ሰብኣውን ንዋታውን ዕንወት ዘውረደ ህቦብላዊ ማዕበል ኢያን ኣብዚ እዋን እዚ ኣብ ክፍለ ሃገር ካሪሎንያ ከም ዝለሓመ ተሓቢሩ። መንግስቲ ኒካራጉዋ ሓድሽ ኣምባሳደር ኣሜሪካ ናብ ሃገሩ ከይኣቱ ከልኪሉ። እቲ መንግስቲ ነዚ ስጉምቲ እዚ ዝወሰደ፣ እቲ ሓድሽ ኣምባሳደር ንመንግስቲ ኒካራጉዋን መሪሕነቱን ዘቆናጽብ መግለጺ ከም ዝሃበ ብምውቃስ እዩ። እቲ ኣምባሳደር ዝሃቦ መግለጺ መቐጸልታ ናይቲ ኣሜሪካ ኣብ ውሽጣዊ ጉዳያት ሃገሩ ከተካይዶ ትፍትን ምትእትታው ምዃኑ ዝገለጸ መንግስቲ ኒካራጉዋ፣ መግዛእታዊ ስነ ሓሳብ ዘለዎ በዓል ስልጣን ከእንግድ ፍቓደኛ ከም ዘይኮነ ኣነጺሩ። እዚ ከምዚ ኢሉ እንከሎ፣ ኒካራጉዋ ብጉዳይ ምትእትታው ኣብ ውሽጣዊ ጉዳያታ ምስ ሆላንድ ዝጸንሓ ዲፕሎማስያዊ ዝምድና ከም ዝበተኸት ኣፍሊጣ። ኣብ ተመሳሳሊ ዜና፣ ንኤውሮጳዊ ሕብረት ብተመሳሳሊ ፈተነታት ዝወቐሰ መንግስቲ ኒካራጉዋ፣ ኣምባሳደር እቲ ሕብረት ካብ ሃገሩ ክትወጽእ ኣብ ዝሓለፈ ሳልስቲ ኣዚዙ እዩ። ኣሜሪካን ኤውሮጳዊ ሕብረትን ኣብ ውሽጣዊ ጉዳያት ሃገራት ደቡባውን ማእከላይ ኣሜሪካ ብዘካየድዎ ምትእትታው ክውቀሳ ናይ ፈለማ ከም ዘይኮነ ጸብጻባት የረድኡ። ዜናታት ንምዝዛም ኣርእስታት ዜና ክደግመልኩም። ማሕበራዊ ፍትሒ ንምንጋስ ትምህርቲ ቀንዲ ዕጥቂ ስለ ዝኾነ መንግስቲ ኤርትራ ገዚፍ ወፍሪ ይገብረሉ ከም ዘሎ ተገሊጹ። ኣብ ንኡስ ዞባ ተሰነይ ኩነታት መጋጫታትን ጥሪትን ጽቡቕ ከም ዘሎ ተሓቢሩ። ኣህጉራዊ መዓልቲ ቱሪዝም ማሕበረ ቁጠባዊ ዕድላት ጽላት ንምስማር ኣበርቲዕና ክንሰርሕ ከም እተዘኻኽር ተሓቢሩ። ኣብ ዜናታት ወጻኢ፣ ኣብ ኢንዶኔዝያ ብሜዳ ኩዕሶ እግሪ ብዝተፈጥረ ዕግርግርን ጽቕጥቅጥን ልዕሊ 170 ሰባት መይቶም። ኣብ ቡርኪና ፋሶ ኣንጻር ህላወ ሰራዊት ፈረንሳ ዝቐንዐ ሰላማዊ ሰልፊ ከም ዝተኻየደ ተገሊጹ። ኣብ ክፍለ ሃገር ፍሎሪዳ ብዝተኸስተ ህቦብላዊ ማዕበል ኣስታት 50 ሰባት ከም ዝሞቱ ተሓቢሩ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ መበል 29 ክፋል ስዒባ ትቐርብ መደብ እያ። ብወገነይ ሰላም።